ኮምፒውተርና ወሊዕና ዝኾነ ስራሕ ኣብ ክንሰርሓሉ ኣብ ንደሊ እዋን ዝተፈላለዩ ፕሮግራምስ ኢና ንኸፍት። እዞም እንውልዖም ኣፕሊኬሽን ሶፍትዌራት ብኣታቶም ተጠቂምና ዝሰራሕናዮ ስራሕ ከመይ ጌርና ኢና ንዕቅቦ ወይ ድማ ንስንዶ? ነዚ ኣብነት ክኾነና ንሎሚ ክልተ ኣፕሊኬሽን ከርእየኩም እየ። ኣብዚ ስታርት ኢልና ምስ ኣተና ኣብ ታሕቲ ኣብዚ ዊንዶውስ ኣክሰሰሪስ ዝብል ኣለና ማለት እዩ። ኣብዚ ዊንዶውስ ኣክሰሰሪስ ምስ ኣተና ኣብ ታሕቲ ወርድ ፓድ እትብል ኣፕሊኬሽን ኣላ። ነዚኣ ንወልዓ እያ። ኣብዚ ትርእይዎ ዘለኹም ምናልባት ኣብ ኮምፒውተርኩም ሓዳስ ተፃዒና ምስ መፀት ዝኾነ ናይ ማይክሮሶፍት ኦፊስ ዘይብላ እንድሕር ደኣ ኮይና ኣብዚ ፉል ፊቸርድ ወርድ ፓድ ዝተባህለ መፅሓፍ ዶኩመንት ኣሎ ማለት እዩ። ሕጂ ከመይ ጌርና ኢና ሓደ ዶኩመንት ክሬት ንገብር፣ ከመይ ጌርና ኢና ኸ ንደሓር ሴቭ ንገብሮ እዩ ኢና ክንርኢ ማለት እዩ። ሕራይ እዛ ወርድ ፓድ ከፊትና ኣለና። ኣብዚ ሕጂ ዝኾነ ክንፅሕፍ ኢና ዝኾነ ዶኩመንት ማለት እዩ። ሕራይ እዚ ፅሒፍና ወዲእና ኣለና። ሕጂ ኣብዚ ዝኾነ ምምዕራያት ክንገብር እንድሕር ደኣ ደሊና እዛ ወርድ ፓድ እትሪእዋ ዘለኹም ኣብዚ ሆም ዝብል ኣሎ፣ ኣብኡ ኢና ተፀቒጣ ዘላ ማለት እዩ። ሕጂ ኣብዚ ፎንት መቐየር ኣለና። ፎንት ክንቅየር እንድሕር ኮይና ነቲ ክንቅይሮ ዝደለና ፅሕፈት መጀመርታ ሴቭ ከነፀልሞ ክንክእል ኣለና። ቀፂልና ኣብዚ እናኣተና ድማ ዝተፈላለየ ፎንትስ ክንቅይረሉ ንኽእል ማለት እዩ። ሕጂ እዚ እቲ ስታይል ወይ ድማ እቲ ዓይነት ኣፀሓሕፋ ከመይ ክኸውን ከም ንደልዮ እዩ። ኣብዚ ጎኒ ድማ እቲ ሳይዝ መቐየሪ ኣለና ማለት እዩ። 14 እንድሕር ገይረዮ ፍሪ ይብለለይ ኣሎ ማለት እዩ። በዚ እውን ክውስኸሉ ይኽእል እየ፣ ከጉድለሉ ይኽእል እየ። እዚ ቦልድ እንድሕር ገይረዮ እቲ ፅሕፈት ድርብ ኢሉ ይመፅእ። ኢታሊክ እንድሕር ገይረዮ ከዓ ከም ትሪእዎ ዘለኹም ቁሩብ ጉብጥ ይብል ማለት እዩ። ኣንደርላይን እንድሕር ጌርናሉ ከዓ መስመር ጌርናሉ ኣለና ማለት እዩ። እዚ ስትራይክ እንድሕር ጌርና ምስራዝ እዩ። እዚ ሱፐርስክሪፕት ኤንድ ሳብስክሪፕት ዝበሃሉ እዚኣቶም ቱ ዘ ፓወር ኦፍ ገለ ክንፅሕፍ ከለና ኣብ ማትስ ንጥቀመሎም እዮም። ኣብዚ ሕብሪ እንድሕር ክንቅይረሉ ደሊና ከዓ ሕብሪ ከዓ ክንቅይረሉ ንኽእል ኢና ማለት እዩ። ካልእ ኣብዚ ኸይድና ከዓ እዚ ናይ ሃይላይት እዩ። ሃይላይት ወይ ድማ ባክግራውንድ ክንገብረሉ እንድሕር ደሊና ማለት እዩ። ኖ ካለር እንድሕር ኢልና ከዓ ነልግሶ ኣለና ማለት እዩ። እዚ ኢንደንቴሽን እዩ። እትው ክብለልካ እንድሕር ደሊኻ ወይ ከዓ ክትመልሶ ትኽእል ኢኻ ከምዚ ጌርካ። ካልእ ኣብዚ ሰንተር ክትገብሮ እንድሕር ደሊኻ ወይ ጃስቲፊኬሽንስ እዮም እዚኣቶም። እዚ ከዓኒ ጃስቲፋይ ክትገብሮ እንድሕር ደሊኻ ከዓ ኣብዚ ክትኣቱ ትኽእል ኢኻ ማለት እዩ። ኣብዚ ናይ ስፔሲንግ ኣለና። ኣብ መንጎ ፅሕፈታት ዘሎ ስፔሲንግ ኣብዚ ኣቲና ክንውስኖ ንኽእል ኢና ማለት እዩ። ካልእ ኣብዚ ኣቲና ስእሊ እንድሕር ደኣ ክንእትወሉ ደሊና ከዓ ኣብዚ ስእሊ ዝብል ኣለና። ካብ ኮምፒውተርና ዘሎ ስእሊ መሪፅና ኣብዚ ክነእቱ ንኽእል ኢና ማለት እዩ። ሕራይ እምበኣር ሕጂ እዚ ኩሉ ስራሕ ሰሪሕና ንበል። ምስ ወዳእና እዛ ዶኩመንት እዚኣ ንኻልእ መዓልቲ ሴቭ ክንገብራ እንድሕር ደሊና፣ ሴቭ ማለት ምዕቃብ ማለት እዩ። ሕጂ ኣብዚኣ ፋይል ኢልና ኢና ንኣቱ። ኣብዚኣ ፋይል ምስ ኣተና ኣብዚ ሴቭ ዝብል ኣለና፣ ሴቭ ኣዝ ከዓ ዝብል ኣለና ማለት እዩ። ሴቭ ኣዝ እንድሕር ኢልና ዝተፈላለዩ ዓይነታት ወይ ድማ ፎርማት ጌርና ሴቭ ክንገብሮ ምስ ንደሊ ነቲ ፅሕፈት እዩ ዘምርፀና ዘሎ። ንሕና ሕጂ እዚኣ ንመጀመርታ እዋን ከፊትና ዝፀሓፍናያ ዶኩመንት ስለ ዝኾነት ኣብዚ ሴቭ ንበላ። ኣብዚ ሴቭ ምስ በልና ሕጂ ኣበየናይ ቦታ ኢኻ ሴቭ ክትገብራ ደሊኻ ዘለኻ? ባይ ዲፎልት ሕጂ ዊንዶውስ 10 ኣብቲ ዶኩመንት እንድሕር ኮይኑ ኣብ ዶኩመንትስ እዩ ዘምርፀካ ማለት እዩ። ሕጂ ኣነ ደሓን ኣብ ዴስክቶፕ ሴቭ ክገብራ እየ። ኣብ ዴስክቶፕ ኣብዚ ብዛዕባ እንታይ ኢልና ክንፅሕፈለ ዝኾነ ሕጂ እዚ ፋይል ኔም ንኣብነት ንኻልእ ግዜ ከፊትኩም ከተንብብዎ እንድሕር ደሊኹም ብዛዕባ እንታይ ምዃና እታ ፋይል መፍለጢ እትህብዎ ሽም እዩ ማለት እዩ። ሕጂ ኣባውት ወርድ ፓድ ኢለ ኣብዚኣ ምስ ወዳእኹ እዚኣ ሴቭ ትብል ኣላትኒ፣ ሴቭ ብላ ማለት እዩ። ሕጂ ክዝክርዎ ክትክእሉ ኣለኩም። እዚኣ ሚኒማይዝ ክገብራ እየ፣ ኣብዚ ከፅንሓ እየ ማለት እዩ። ሚኒማይዝ እንድሕር ገይረ ኣብዚ ትፀንሕ ኣላ ማለት እዩ። ሕጂ ሪኢኹም ኣብ ዴስክቶፕ እኒ ሴቭ ገይረ እያ። ኣብ ዴስክቶፕ ምስ ኣተኹ ኣባውት ወርድ ፓድ እትብል ኣብዚ ኣላትኒ ማለት እዩ። ክኸፍታ እንድሕር ደልየ ኣብዚ ዴስክቶፕ እዚ ዳብል ክሊክ እየ ዝገብር ኩሉ ግዜ ብፀጋም። ዳብል ክሊክ ምስ ገበርኩ በቲ ዘሎ ዲፎልት ኣፕሊኬሽን መኽፈቲ ብኡ ጌራ ክትከፍተለይ እያ ማለት እዩ። ሕጂ ኣነ ኣብዚ ማይክሮሶፍት ኦፊስ ወርድ ፅዒነዮ ስለ ዘለኹ ብማይክሮሶፍት ኦፊስ ወርድ ገይራ እያ ትኸፍቶ ዘላ። ምናልባት እዚ እንድሕር ደኣ ዘይተፃዒኑ ኣሎ ኮይኑ ኣብቲ ናትኩም ኮምፒውተር ግን ብወርድ ፓድ ገይራ ክትከፍተልኩም እያ ማለት እዩ። ሕጂ ከም ትሪእዎ ዘለኹም እታ ሴቭ ዝገበርኳ ዶኩመንት ኩላ መፅያ ኣላ ማለት እዩ ከም ዘላታ። ሕጂ ኩሉ ግዜ እዛ ሴቭ ትብል ነገር ምዕቃብ ማለት ምዃና ክንፈልጣ ክንክእል ኣለና። ስለዚ ከምዚ እናገበርና ዝተፈላለየ ፕሮግራማት ክሬት ንገብር ማለት እዩ። ተመሳሳሊ ብወርድ ፓድ ዝፀሓፍናዮ ዶኩመንት ብወርድ ፓድ ክንከፍቶ እንድሕር ደሊና the same thing ማለት እዩ። ኣብዚ እታ ወርድ ፓድ መጀመርታ ንኸፍታ እሞ ልክዕ ከምኡ እንታይ ዝብል ኦፕሽን ክፀንሓና እዩ። ኣብዚ ከዓ ኣብ ፋይል እንድሕር ኣቲኹም ኦፐን ዝብል ኣሎ ማለት እዩ። ሕጂ ናይዘን ክልተ እዚኣተን ጥቕመን ክትፈልጥዎ ክትክእሉ ኣለኩም። ኦፐን ምስ በልኩም ኣብዚ ሓደ ዊንዶው ከምፃልኩም እዩ። ሕጂ እታ ቅድሚ ሕጂ ዝፀሓፍኩማ ዶኩመንት ኣበይ ኢኹም ሴቭ ጌርኩማ መጀመርታ ክትዝክርዎ ክትክእሉ ኣለኩም ማለት እዩ። ሕጂ ኣብ ዴስክቶፕ እያ ነይራ ናተይ። ኣብ ዴስክቶፕ ምስ ኣተኹ ኣባውት ወርድ ፓድ እያ ትብል ነይራ። ነዚኣ ሕጂ ክኸፍታ እየ። ኦፐን እንድሕር ኢለያ ሪኢኹማ እታ ዶኩመንት ተኸፊታትለይ ኣላ ማለት እዩ። ኣብዚ ከዓ ሕጂ ዝኾነ ምቅያራት ገይረ ከዓ እንድሕር ደኣ ሴቭ ኢለዮ እቲ ዝገበርኩ ምቅያራት ድማ ይዕቀብ ማለት እዩ። ሕጂ ሴቭ ማለት ምዕቃብ ማለት እዩ። ኦፐን ማለት ከዓ ምኽፋት ማለት እዩ። ሕራይ እምበኣር ቀፂልና ብዛዕባ ፋይል ፕሪቪው ክንመሃር ኢና። ዊንዶውስ ኤክስፕሎረር ንኸፍት። ሕጂ ኣብዚ ምስ ኣተና ንኣብነት ኣብዚ ዶኩመንትስ ዝብል እንድሕር ደኣ ኣቲና ኣብዛ ቪው ምስ ኣተና ኣብዚ እንታይ ትብል ኣላትና? ፕሪቪው ፔን ትብል ኣላ ማለት እዩ። ኣብዛ ናተይ ሕጂ ሰሌክት ኮይና ኣላ። ኣብዚ የምፃልኩም ኣሎ ማለት እዩ። Select a file to preview ይብለኩም ኣሎ። ናይቲ ፕሪቪው ክትርእይዎ ዝደለኹም ፋይል ኣብዚ ሰሌክት ትገብርዎ ማለት እዩ። ሕጂ ከርእየኩም ይኽእል፣ ኣብ ገሊኡ ከዓ no preview available ኢሉ ከምፃልኩም ይኽእል እዩ ማለት እዩ። ሕጂ እዛ ፕሪቪው ፔን እዚኣ ኦን እንድሕር ደኣ ጌርናያ ከምዚ ንሪኦ ዘለና ናይቲ ፋይላትና ፕሪቪው ኣብዚ ተርእየና ማለት እዩ። ንኣብነት ኣብ ስእሊ እንድሕር ደኣ ኬድና ኣብዚ እንድሕር ደኣ ፀቒጠ ትሪእዎ ኣለኹም እቲ ናይታ ስእሊ ፕሪቪው ኣብዚ የምፃለይ ኣሎ ማለት እዩ። ሕጂ ነዛ ፕሪቪው እንድሕር ኩላ ደልየ እዛ ፕሪቪው ፔን ትብል ዘላ ክሊክ ንገብራ ማለት እዩ። ሕጂ ኣብዚኣ ብዙሕ ዘይትረኣየና ሓንቲ ቀጣን መስመር ኣላ። ሕጂ ከምዚኣ ምስ ገበርኩም ክሊክ ጌርኩም ድራግ እንድሕር ጌርኩማ ትሪእዎ ኣለኹም እቲ ፕሪቪው የዕቢኹም ክትርእይዎ ትኽእሉ ኢኹም ማለት እዩ። ሕጂ እዚታት ኣብ ምንታይ ዝሕግዘና? 10 ግዜ እናወላዕና ኣይኮንናን ንሪኦ። ጥራይ እንታይ ይመስል ትርኢት ናይቲ ትሕዝቶ ናይቲ ፋይላትና ኣብዚ ንሪኦ ማለት እዩ። ሕጂ እዚ ቪድዮ እዩ፣ ናይቲ ቪድዮ ፕሪቪው የምፃልና ኣሎ። እዚ ኣብዚ ንሪኦ ዘለና ድማ ስእልታት እዩ ማለት እዩ። ናይቲ ስእልታት ፕሪቪው ድማ ኣብዚ የርእየና ኣሎ ማለት እዩ። ሕጂ እዚኣ እታ ፕሪቪው ፔን ኢልና ንፅውዓ። ከነጥፋኣ እንድሕር ደሊና ከዓኒ ኣብዚኣ ክሊክ ጌርና ከነጥፋኣ ንኽእል እታ ፕሪቪው ፔን ማለት እዩ። ዝኾነ ስእሊ እንድሕር ደኣ ሰሌክት ገይረ ኣብዚ ፕሪቪው ኣየርእየንን እዩ። ድሕር ክሪኦ ደልየ ኣብዛ ቪው ኣትየ ኣብዛ ፕሪቪው ፔን ምስ ወላዕኹ ግን እቲ ፕሪቪው የርእየኒ ማለት እዩ። ከምኡ ጌርና ድማ እታ ኣብዚኣ ዘላ ቀጣን ባር ኣላ። ከምዚኣ ጌርና ድራግ ጌርኩም ከዓኒ ክተንእስዎን ከተዕብይዎን ትኽእሉ ኢኹም ማለት እዩ። እዚኣ ትመስል እታ ናይ ፕሪቪው ፔን።